السلام عليكم ورحمة الله وبركاته. التدريب السادس، መበል ሻድሻይ ተድሪብ ወይ ልምድ። هات أسئلة للأجوبة التالية. هات። ኣብዚ ሕጂ هاتِ ክትኸውን ኣይግባእን እዩ ነይሩ፣ لأنه هات ጥራይ። ንምንታይ ታእ የለን? ቢኮዝ ኣብዚ ሓርፍ ኣ ኣሎ፣ ስኩን የለን። هات أسئلة ወይ ጓል እንተኮይና هاتِ أسئلة للأجوبة التالية። هات ንወዲ፣ هاتِ بكسرة، هاتِ أسئلة للأجوبة التالية. طيب፣ ኣብዚኣ ኸ أنا بخير والحمد لله። ሕቶ ሕጂ ኣብዚ أسئلة ስለ ዝበለ ኣምፅእ ሕቶ ነዚአን ዝስዕባ መልስታት للأجوبة التالية። መልሲ ሂቡና ኣሎ ኣብዚ ሕጂ። أجوبة ማለት መልሲ፣ أسئلة ድማ ሕቶታት። أسئلة ሕቶ፣ أجوبة መልሲ። هات أسئلة፣ ኣምፅእ ሕቶ ነዚአን ዝስዕባ መልሲ። كيف حالك؟ أيوه፣ كيف፣ كيف። كيف حالك؟ ሕጂ ከምቲ ስላንግ ዘይኮነስ ከምቲ ዝፀሓፍ ንንብቦ። كيف ዓዲ ስላንግ ክኸውን ኣሎ፣ كيف حالك ትብል። ግን ኣብ እንታይ ሽሙ፣ ኣብቲ ኣዘራርባ ናይ ፈሲሕ كيف፣ تفضل، أبشر. كيف حالك؟ حالك؟ أيوه، حالك፣ ቀልጢፍካ። كيف حالك؟ حالك يا أحمد؟ يا أحمد. እወ፣ እዚኣ ድማ ከመይ ኣለኻ ኣንታ ኣሕመድ ይብሎ ኣሎ። كيف ከዓ ከመይ፣ حالك፣ حالك ናብራኻ ማለት እዩ። يا أحمد፣ ኣንታ ኣሕመድ። أنا بخير والحمد لله። ኣነ ብኸይር ድማ፣ ኸይር ንብሎ ብትግርኛ ወይ ፅቡቕ ንብሎ፣ ፅቡቕ ማለት እዩ ኸይር። والحمد لله ድማ ምስጋና ንኣላህ ይኹኖ። تفضل. ኦኬ፣ እታ ካልኣይቲ ድማ لماذا፣ ወል እታ መልሲ ናታ أذاكر كثيرا حتى ألتحق بالجامعة። ብዙሕ የጽንዕ ምእንትን ንኽኣቱ ናብ ቤት ትምህርቲ፣ ናብ ጃሚዓ፣ ዩኒቨርሲቲ። እታ ሕቶ እንታይ ክትከውን ኣለዋ ሕጂ? لماذا تذاكر كثيرا؟ ንምንታይ ኢኻሲ ብዙሕ ተጽንዕ ዘለኻ? ንብሎ ኣለና። ምኽንያቱ እታ መልሲ ስለ ዝሃበና፣ ኣነ ድማ ብዙሕ ዘጽንዕ ዘለኹ ንዩኒቨርሲቲ ክኣቱ። أيوه، ما شاء الله. لماذا ንምንታይ፣ تذاكر ተጽንዕ፣ كثيرا ድማ ብዙሕ። እሱ ድማ أذاكر የጽንዕ፣ كثيرا ብዙሕ፣ حتى ምእንቲ፣ حتى طبعا ብዙሕ ትርጉም እዩ ዘለዋ፣ ግን ኣብዚ ከም ምእንቲ መጺኣ ኣላ እምበር ክሳብ ትኸውን ትኽእል። ብዙሕ፣ ብዙሕ። ኣብዚ ግን ምእንቲ መጺኣ ኣላ ማለት እዩ። ألتحق ድማ ክኣቱ ወይ ክምዝገብ፣ بالجامعة ምን ሽሙ ቤት ትምህርቲ፣ ዩኒቨርሲቲ። ምን ሽሙ ድማ ሕጂ ኔክስት ድማ እንታይ እያ? መልሲ እንታይ ሂብና ኣሎ? أيوه፣ መልሲ እንተቢብካ እቲ ሕቶ ክመጽእ እዩ ብርእስኻ ቀልጢፉ። تفضل. ኦኬ፣ እንታይ ይብልና ኣሎ መልሲ? أنا الآن أستعد للامتحان. أيوه፣ ኣብዚኣ ሃምዛ ኣላ ግን ኣይፀሓፋን፣ ከም ዘላ ኢና ቆፂርና። لل እወ፣ للامتحان. أيوه. ኣነ ሕጂሲ ይቀራረብ ኣለኹ ንፈተና ብል ኣሎ። ሕጂ እንታይ ክኸውን ኣለዎ እቲ ሕቶ ድማ? ماذا تعمل الآن؟ أيوه. ماذا تعمل الآن؟ እወ፣ እንታይ ትገብር ኣለኻ ሕጂ? أيوه، أنا الآن أستعد للامتحان، እቀራረብ ኣለኹ ንምትሓን። እወ። ما شاء الله. ራብዐይቲ። ኦኬ። ቁፅሪ 4፣ في السنة 12 شهرا. እንታይ ይብለና ኣሎ እዚኣ መልሲ ሕጂ? ኣብ ሓንቲ ዓመት ውሽጢ ሲ 12 ወርሒ ኣለዋ ብል ኣሎ። እታ ሕቶ ድማ እንታይ ክትከውን ኣለዋ? كم شهرا في السنة? سنة ንጥቀም ድማ ምክንያቱ في ስለ ዝመፀት ቅድሚኣ حرف جر። እንታይ ንብል ኣለና? ክንደይ ዓመት፣ ክንደይ ኣዋርሕ ኣለዋ ኣብ ሓንቲ ዓመት? كم ክንደይ ማለት እዩ? شهرا ወርሒ፣ في ኣብ፣ سنة ዓመት። ኣይዋ፣ ሕጂ እዚኣ ፅቡቕቲ። እዚኣ في ርኢኻ፣ في ኣብዚ ሕጂ في ክትብል እንከለኻ ከስራን ያ ኣሎ፣ في ምሽ? እዎ። ዳሕራይ ኣሌፍ ላም ኣይነንብቦን ኢና። ዳሕራይ ክልተ ሲን ኣሎ ማለት እዩ። ድሕሪ ፊስ ስኩን ኣሎ፣ ፊስ፣ ዳሕራይ ካልእ ሲን ኣሎ፣ ሳ፣ ዳሕራይ ኑን፣ ታ፣ في السنة። ከምዚ እቲ ሕጂ في ኣብዚ ስኩን ስለ ዘሎ እዚ ኣይንበብን እዩ። ኣብዚ ድማ ስኩን ኣሎ። ሕጂ እዚ ስኩን እንሀለ፣ እዚ ስኩን፣ ኣብዚ ስኩን፣ ክልተ ስኩን ኣይራኸቡን እዮም። في ምስ ስኩን ስኩን ኣይመፅን እዩ። ሕጂ እንታይ ንገብር? ነዚ ቀዳማይ ስኩን ነልግሶ ከምዘየለ። في እንተ ኢለ፣ في السنة እንተ ኢለ እቲ ምንባብ ጌጋ እዩ። في السنة ኣይብልን እየ። ሕጂ ነዚ ቀዳማይ ስኩን ናይ ያ في ዝብል ዘሎ፣ እቲ ካልኣይ ስኩን ናይ ሲን ድማ ፍስ ዝብል ዘሎ፣ እቲ ቀዳማይ ክለግስ ኣለዎ። እዚ ድሮፕ ንገብሮ። እዚ ድሮፕ ከምዘየለ ንፅሕፎ ኢና፣ ግን ኣይነንብቦ ኢና። ሕጂ ነቲኣ في ብከስራ ኢና ነንብባ። في ኢለ ካብ في ናበይ ክኸይድ ኣለኹ? ናብ ሲን ክኸይድ እየ። ፍስ፣ ዳሕራይ سنة፣ في السنة ክብል እቲ ምንባብ። في السنة እንተ ኢለ ግን ንቀዳማይ ዘንብብ ገለ it's okay። ላኪን እቲ ሩል ክፈልጥ ኣለዎ። ክልተ ስኩን ምስ ስኩን ኣይከይድን እዩ። That's why ነዚኣ ናይ في ነልግሳ ዘለና። في መዓስ ኢና ነንብብ? እንተ ደኣ ድሕሪ في ስኩን ዘይብሉ ሓርፍ እንተመፅዩ፣ في مراجعة እንተ ኢለ፣ ሕጂ في مراجعة እንተ ኢለ في ክትንበብ እያ። እዚኣ እያ في ክብል እየ። لأنه ብዚ ስኩን የለን። ሙ ደማ እዩ ዘሎ። ስኩን ምስ ስኩን እንተመፅዩ ግን ነዚኣ እያ ናይ في ከልግሳ እየ። في السنة ክብል። ፅቡቅ ጌርካ ኣንቢብካያ፣ ما شاء الله عليك። في السنة 12 شهرا። ቁፅሪ 5 ሕጂ፣ نمتحن في التاريخ الإسلامي ሶሪ። في اليوم الرابع። እንታይ እዩ ዝብል ዘሎ? እዛ ቁፅሪ 5 እታ መልሲ እንታይ ይህበና ኣሎ? ክንፍተን ኢና ኣብቲ ዛንታ ናይ እስልምና ኣብታ መዓልቲ 4፣ ራብዐይቲ መዓልቲ። ሕጂ እታ ሕቶ ድማ እንታይ ትኸውን? أين اليوم نمتحن في التاريخ الإسلامي? ኣይዋ፣ እንታይ ኢልካ? نمتحن في التاريخ الإسلامي في اليوم الرابع። እምትሓን ክንወስድ ኢና ወይ እምትሓን ክህቡና እዮም ኣብ ራብዓይ መዓልቲ ብዛዕባ ናይ እስላሚክ ታሪክ ናይ እስላም። እቲ ሕቶ እንታይ? ሕጂ أين اليوم፣ أين يوم نمتحن في الإسلامي? أين ኣበይ? أين ኣበይ? ሕጂ ንሱ ኣብ أين نمتحن፣ ሕጂ أين نمتحن እንተ ኢልካ ንስኻ ግን እቲ መልሲ ናይ ግዜ ትህብ ኣለኻ። እቲ ሕቶ ናይ ቦታ ኸውን ኣሎ። ተረዲእኻኒ ኣቡ ዓብደላ? ናይ ቦታ እዩ እቲ ሕቶ። أين ናይ መዓልቲ ናይ أين ናይ ቦታ እዩ። ኖ ኖ፣ أين ናይ ቦታ። أين ናይ ቦታ፣ ናይ ቦታ ሂበያ ኣነ። متى ክትከውን ነይረዋ ምስለኒ። متى ትኸውን ወይ فيما ትኸውን። እወ፣ ናይ ቦታ ናይ ሕቶ متى። أين ግን ናይ ቦታ እዩ። ኣይዋ። ናይ ቦታ ሂባ። متى اليوم? متى፣ متى። متى اليوم? ኖ፣ متى نمتحن? እወ፣ نمتحن في التاريخ الإسلامي. ኣይዋ፣ متى نمتحن، متى نمتحن في التاريخ الإسلامي، تاريخ الإسلامي. ሕጂ እቲ ሕቶ ፅቡቕ ኣሎ። متى نمتحن في التاريخ الإسلامي? ሕጂ እዚኣ في اليوم الرابع ክትብል እዚኣ መልሲ ጥራይ እኽልቲ እያ፣ ግን ኩላ እንተ ደኣ ኣምፂኻ ድማ ፅቡቕ። نمتحن في التاريخ الإسلامي في اليوم الرابع. اسم الشهر الأخير في السنة العربية ذو الحجة. ما هو ما هو اسم الشهر الأخير في السنة العربية؟ ما هو اسم الشهر الأخير؟ ما هو الشهر الأخير؟ الشهر الأخير، الشهر ده ما مش اسم الشهر. الشهر الأخير في السنة العربية. العربية، ها. ዳሕራይ እታ መልሲ اسم الشهر الأخير في السنة العربية ذو الحجة. ذو ذو الحجة. ذو الحجة، أيوة. ذو الحجة. السابع ተርጉም እያ። እንታይ እዩ ሽም ናይቲ መጨረሽታ ወርሒ ዘላ ኣብቲ ካላንደር? ካላንደር ናይ ዓረብ፣ እታ መጨረሽታ ወርሒ ሽማ ኣብቲ ናይ ካላንደር ናይ ዓረብ ذو الحجة. جدول الامتحان. እዚ ሕቶ፣ ኦኬ። መልሲ እዚኣ ሓንቲ ክትኸውን ነይርዋ። تفضل. جدول الامتحان. جدول الامتحان معلق على لوحة الإعلانات. ኦኬ። ሕጂ ሲ እቲ ስኬጁል ናይ እቲ መደብ። እወ፣ እቲ መደብ ናይቲ ፈተና ተጠቂዑ ኣሎ ኣብቲ لوحة الإعلانات፣ ኣብቲ ቦርድ። ኣብቲ ሰሌዳ ናይ ኢዕላን። ኣብቲ ቦርድ ናይ ኖቲፊኬሽን ዝኾነ ወይ ናይ ሓበሬታ። ኣይዋ። መንደቕ ወይ ገለ ኣብኡ ተጠቂዑ ኣሎ እያ ትብል ዘላ እታ መልሲ። እቲ ሕቶ። እታ ሕቶ ሕጂ፣ ሕጂ እቲ ሕቶ እንታይ እዩ? أين جدول الامتحانات ትብል ደለ በቃ። أين እሞ أين ገለ በሊ፣ أين جدول الامتحانات? أين توجد أين توجد جدول الامتحانات. جدول الامتحانات. ኦኬ፣ ሕጂ توجد جدول ከም እንታይ ዓይነት ቃል እዩ? مذكر ድዩ ወላ مؤنث? جدول ሲ مذكر. مذكر ካብ ኮነ እዚ فعل እንታይ ክኸውን ኣለዎ? توجد ወላ يوجد? أين يوجد. يوجد، لأنه مذكر ስለ ቆፂርካ ስለ مؤنث ተዝኸውን أين توجد. توجد ምበልና እኒኦም። أيوه، أين يوجد جدول الامتحانات؟ أين يوجد. ከከም على حسب الكلمة اللي تقول مذكر እንተኮይኑ توجد ወይ تفضل. ኦኬ፣ ሕጂ نعم، ساعات الامتحان في مادة التفسير ثلاث. ኦኬ። እወ፣ እቲ ሰዓት ፈተና ናይታ ሳብጀክት ናይ ተፍሲር ሲ 3 ሰዓት እያ። ሕጂ እቲ ሕቶታ ክኸውን እዩ። ሕጂ نعم ስለ ዝኾነ፣ እቲ መልሲ نعم ስለ ዝኾነ هل፣ أيوه፣ ቀሊል። هل። هل ናይ ሕቶ ማለት እዩ። ምልክት هل ساعات الامتحان في مادة التفسير ثلاث. እስከ እቲ ሰዓታት ናይ ክንደይ እዩ? ወይ ድማ እንታይ ክብል ዝኽእል? እቲ ሰዓታት ወይ ግዜ ናይ ፈተና ናይ ሳብጀክት ናይ ተፍሲር 3 ሰዓት ድዩ? ኣይዋ። ኦረዲ እቲ መልሲ ሲ የስ ኦር ኖ እዩ። የስ፣ ነዓም፣ 3 ሰዓት እዩ እያ እታ መልሲ። نعم، ساعات الامتحان في مادة التفسير 3 ساعات. ኦራይት፣ ትሽዓተ። ኦኬ፣ ጽቡቕ ኣለኹ? ኣይዋ። ኦኬ። ትሽዓተ፣ يبدأ الامتحان في شهر شعبان. ይጅምር እቲ ፈተና ኣብ ወርሒ ሻዕባን። ሕጂ ግዜ ስለ ዝነገረኪ ቦታ ኣይኮነን፣ ናይ ግዜ፣ ሻህር ሻዕባን ግዜ እዩ። ትሕቶ? ትሕቶታ ክኸውን እዩ። متى? ኣይዋ። متى፣ መዓስ፣ يبدأ፣ መዓስ ይጅምር፣ الامتحان? خلاص، متى يبدأ الامتحان؟ እሳ ትሕቶ። መዓስ ይጅምር እቲ ፈተና? እቲ ፈተና ኣብ ወርሒ ሻዕባን ይጅመር ትብል ኣላ እታ መልሲ። 10ይ መጨረሽታ እያ ምሽ? ገይረያ ድዩ? ግበርኳን። ኦኬ። خمسة دروس تنتهي الساعة 2 بعد الظهر. እተ ሓሙሽተ ድሩስ ወይ ድማ ለሰንስ ይውዳእ ሰዓት 2 ድሕሪ ዙህሪ፣ ድሕሪ ቀትሪ። ስለዚ እቲ ሕቶ እንታይ ክኸውን እዩ? መዓስ ክኸውን እዩ? መዓስ? متى متى تنتهي፣ መዓስ ይውድእ? الدروس الخمسة ክብል ይኽእል ወይ ድማ متى تنتهي ሕጂ خمسة دروس تنتهي الساعة 2፣ ሰዓት 2 ድሕሪ ቀትሪ ይውዳእ። ንምንታይ ግን الخمسة፣ الخمسة دروس ኣይኮነ፣ خمسة دروس? متى تنتهي؟ متى تنتهي الدروس الخمسة؟ تنتهي الساعة 2 بعد الظهر. خمسة دروس تنتهي الساعة 2 بعد الظهر. السلام عليكم. وعليكم السلام. تفضل عن الزين. تفضل. ኣብዚኣ እንታይ ክሓትት ደልዩ ዘሎ? መዓዝ ትውዳእ እታ ሓምሰይቲ ደርስ ወይ ከዓ ክንደይ? خمسة دروس تنتهي الساعة 2 بعد الظهر. ኦኬ። خمسة دروس تنتهي الساعة ሓሙሽተ፣ እዚኣ ነንብባ። ከም ክንብል ኣይኮና ነርና። ሕጂ እዚኣ እታ መልሲ እዚኣ ኣይኮነትን ዘላ፣ እታ ሳብጀክት። كم خمسة دروس تنتهي الساعة 2 بعد الظهر. ሓሙሽተ ሳብጀክት ወይ ሓሙሽተ ድሩስ ኣብ ሰዓት 5 ድሕሪ ቀትሪ ይውዳእ። ሕጂ እንታይ እቲ ብمتى ወላ ብكم? ንፈትኖ ብክልቲኡ። እንታይ ሞር? متى تنتهي الدروس الخمسة? ክልቲኡ ክትከውን ትኽእል እያ። ሓቁ እዩ። ሓቁ እዩ። ንምንታይ? እቲ ሕቶ ክተመፅኡ፣ طيب، بكم እስኪ ኣምፅያ፣ بكم? كم تنتهي؟ ኖ፣ كم دروس تنتهي؟ كم دروس تنتهي في الساعة 2 بعد الظهر. ኣብዚ ሕጂ في ክንውስኽ ኣለና ማለት እዩ። كم دروس تنتهي في الساعة 2 بعد الظهر. كم دروس تنتهي في الساعة 2؟ ወይ ከዓ ከምታ ናይ መጀመርያ እንድሕር ኮይና ከዓ كم تنتهي خمسة الدروس أو كم እንታይ ይበሃል? كم يأخذ لينتهي خمسة الدروس؟ ክንደይ ይወስደሉ ኢና። እታ ቀዳመይቲ እንድሕር ስታይ ኮይና ማለት ግዜ ኢና ክንሓትት ደሊና። ክንደይ ግዜ ይወስድ ሓሙሽተ ደርሲ ንምውዳእ ኢኻ ክትብል ደሊኻ ምሽ? ማለት ከምኡ እያ ክትኮን ዘለዋ እታ ሕቶ። ሕጂ كم ينتهي، كم تنتهي؟ متى تنتهي؟ متى تنتهي خمسة دروس؟ ማለት ኣብቲ ንምንታይ ሕጂ ንሕና ስታይ ወሲኽና ማለት እዩ። ኣብታ ናይ መጀመርያ እንድሕር ርኢኻያ ኣለኻ፣ ኣሊፍ ላም ወሲኽና ኣለና ኣብቲ ምሽ? الدروس الخمسة ኢልና ኣለና። እወ፣ እሱ ማለት እየ። እንተ ደኣ متى تنتهي الدروس الخمسة، الدروس الخمسة ክትብል ትኽእል ኢኻ። I think እታ ካልኣይቲ መልስኻ ኮሬክት። ኣቡ ሳዕድ። ያ፣ እታ ካልኣይቲ፣ ንምንታይ? متى፣ كم ክንደይ እዩ ትብል ኣለኻ። ድሓር እቲ መልሲ ሓሙሽተ ክኸውን ኣሎ። ሓሙሽተ ክኸውን ኣሎ። ወይ ከዓ እንድሕር ክሳይ ክንፈልጥ ደሊና፣ ንሓሙሽተ ደርሲ ክንደይ ሰዓት ክወስድ እዩ እንድሕር ክንፈልጥ ደሊና ኮይና ከዓ ምናልባት ክትከውን ትኽእል እያ። ግን ቁሩብ እታ ስታይ፣ እታ ኣቀማምጣ ናይታ ጁምላ ክነስተኻኽላ ኣለና ማለት እዩ። والله أعلم። ኡስታዝ ተረዲኣካ? እወ፣ ኣብዚኣ በስ እቲኣ ክልተ ክንሓትት ንኽእል ኢና። ሓንቲ ክንደይ ኳንቲቲ ክንሓትት ንኽእል ኢና ማለት ናይቲ ድሩስ፣ ክንደይ ድሩስ ይወስድ ክሳብ ባዕዲ ዙሁር ክውዳእ ማለት እዩ። ኣይኮነን? ሕጂ እንድሕር ክንደይ ክንብል ደሊና፣ ሓሙሽተ ትብል ቀንዲ መልስና ትኸውን ኣላ ማለት እዩ። ወይ ከዓ እታ ካልኣይቲ ሕቶ ከዓ ንሓሙሽተ ደርሲ ክንደይ ሰዓት ይወስድ ወይ ከዓ ክንደይ ዘመን ይወስድ እንተ ደሊና ከዓ ክትኮን ትኽእል እያ። በስ እወ፣ ኣብዚኣ كم من دروس፣ كم ክልተ ዓይነት كم ኣሎ ኣብቲ ግራመር። كم استفهامية፣ እንተ ደኣ استفهامية፣ استفهامية ማለት ኩሉ ሻዕ ብكم እንተጀሚርና ሕቶ ዘለዎ ናይ ሕቶ እያ። كم ካልኣይቲ ግን ናይ ተዓጅብ እያ። ተዓጅብ ከምዚኣ ትመጽእ ናይ ሕቶ ኣይኮነትን። ሕጂ ኣብኣ ከይንኣቱ ኢለ ሶቕ ዝበልኩ። كم من دروس። ሕጂ ኩሉ ሻዕ እንተ ደኣ ما مشكلة። እዚኣ كم ናይ ተዓጅብ وكم ናይ استفهامية፣ كم ናይ استفهامية ሕቶ ትሓተላ። كم ናይ ተዓጅብ ግን ከምዚ መሰለን እንታይ ኢልካ መሰለን كم عالم خدموا الوطن እንተ ኢልካ፣ كم عالم خدموا الوطن እንተ ኢልካ፣ ሕጂ ሕቶ ኣይኮነትን እዚኣ። ሕጂ ኣብቲ ናይ ግራመር ጌጋ ከይኣቱ እየ ሶቕ ዝብል ዝነበርኩ እምበር፣ እቲ ሎጂክ እዎ كم እያ። كم من دروس تنتهي في الساعة الثانية بعد الظهر؟ خمسة دروس. تفضل. እዚኣ ገዲፍና፣ متى ገዲፍና ኣለና ማለት እዩ። ንዓዲ፣ جزاك الله خير أبو سعد. كم من دروس تنتهي في الساعة الثانية بعد الظهر؟ بارك الله فيكم.